ሰላም ሰላም ክቡራት ተመልከታይ ሕመይኒ ኢኻቱም ኤልሳይለ ይበሃል ፋርማሲስትና ኒትሪሽኒስት እየ ኣብ ናይ ሎማዓንቲ ፕሮግራም ስለ ኣብ ግዜ ጥንሲ ክውሰዱ ዘለዎም 6 ቅድመ ወሊድ ቫይታሚናት ወይም ፕሪናታል ቫይታሚንስ ብልብል ኣርእስቲ እየ ሒዘ ቀሪበ ኣለኹ ተወሳኺ እንደገና መኒኦም ቫይታሚን ኣብሊፅካ ክውሰዱ ከም ዘለዎም ያው ብደንብ ዘርዚረ ከቕርቦ እየ ማለት እዩ ክቡራት ተመልከታይ ነዚ ቻናለይ እዚ ላይክ ሸር ሰብስክራይብ ብምግባር ክተበረታትዑኒ ናይ ደወል ምልክት ምፅዓን ከይትርስዑ ይብል ይቀኒየለይ ከም ዝፍለጥ ኣብ ግዜ ጥንሲ ነቲ ኣብ ከብዲ ዘልዑ ሸል ኩሉ ኣድላይ ንጥረ ነገር ካብ ታደ ይረክብ ኣብ ግዜ ጥንሲ ካብቲ ካሊእ ግዜ ዝነበረ ወሳስዲ ኣብሊፅካ ቫይታሚንና ንጥረ ነገራት ክውሰድ ይግባእ ማለት እዩ ብመሰረት WHO ወይም ውድብ ጥዕና ዓለም ከም ዝብሎ ፕሪናታል ቫይታሚንስ ቅድመ ወሊድ ቫይታሚናት እንብሎም እንታይ እዮም ኢልና ክንርኢ ከለና ኣብ ቅድሚን ድሕረ ጥንስን ዝውሰድ ኩሎም ንጥረ ነገራት ቫይታሚናትን ዝሓዘ ብተወሳኺ ጥዕንኡ ዝሓለወ ጥንስን ውልድን ንክህሉ ዓብዪ ኣስተዋፅኦ ዝገብር ማለት እዩ ካብቲ መደበኛ መልቲ ቪታሚን ክነፃፀር ከሎ ኣብ ግዜ ጥንሲ ዘገልግሉ ሓደ ንጥረ ነገራት ዝሓዘ እዩ ኣብዚ ያው ሓኪም ቅድመ ወሊድ ቫይታሚን ክእዝዝ ይኽእል እዩ ወይም ካብ ፋርማሲ እታደ ባዕላ ገዚኣ ምጥቃም ትኽእል እያ ኮይኑ ግና ዘድሊ መጠን ክፍለጥ ስለ ዘለዎ ምስ ሓኪም ተማኺርካ ክውሰድ ይግባእ ማለት እዩ ምክንያቱ ሓደ ግዜ ጉድለት ከጋጥም ስለ ዝኽእል ካብቲ ዘድሊ ንላዕሊ እውን ክእዘዝ ያው ስለ ዝኽእል ማለት እዩ ላፍቶም ፕሪናታል ቫይታሚናት ዝበልናዮም ክንኣቱ ከለና ግና መጀመርያ ነግንዮ እዩ ኣይረን ወይም ደሞ ብረት ኢልና ንፅውዖ እዩ ማለት እዩ ኣብዚ ያው ቀይሕ ናይ ደም ሴል ዝስርሕሉ ሄሞግሎቢን ዝበሃል መዋቕር ኣለዎ ሄሞግሎቢን እንታይ እዩ ስርሑ ኣብ ሰውነትና ውሽጢ ኦክሲጅን ተሸኪሙ ናብ ዝተፈላለዩ ሰውነትና ዘብፅሕ እዩ ማለት እዩ ስለዚ ሄሞግሎቢን ንክስራሕ ኣይረን ብጣዕሚ የድሊ ማለት እዩ ኣብ ግዜ ጥንሲ ክልተ እጥፊ ናይ ኣይረን መጠን የድሊ ምክንያቱ ካብቲ መጠን ኣይረን እትወስዶ ታደ ፍርቁ ባዕላ እያ ትጥቀመሉ ፍርቁ ድማ ያው ነቲ ህፃን ስለ ዝጥቀመሉ ማለት እዩ እቲ ካሊእ ፖይንት እንደገና እንታይ እዩ ኣብዚ ኣብ ግዜ ሕርሲ ታደ ብተፈጥራዊ መንገዲ ተወሊዳ ፍርቂ ሊትሮ ደም ይፈሳ ብሲሰሪያን ሴክሽን ወይም ደሞ ብሲኤስ እንብሎ ኦፕሬሽን መንገዲ ተወሊዳ እንደገና 1 ሊትሮ ደም ይፈሳ ማለት እዩ ስለዚ ለዚ ንምትካእ ናይ ደም ምንኣስ ከየጋጥም ዳሕራይ ግዴታ እቲ ታብሌት ክትወስድ ኣለዋ ማለት እዩ ኣብ ቀረባ እዋን ዝተፀንዑ መፅናዕትታት ከም ዝሕብርዎ ኣብ ግዜ ጥንሲ ብ150% ድሌት ናይ ኣይረን ይውስኽ ይብሉ ኣብዚ ያው እታደ በብመዓልቱ 30 ሚሊግራም ኤሌመንታል ኣይረን መጠን የድልያ ማለት እዩ እዚ ያው ናይ ደም ምንኣስ እንተሃልዩ መጠኑ ክውስኽ ይኽእል እዩ ማለት እዩ ኣይረን ታብሌት ኣብ ጥራሕ ከብዲ ተወሲዱ ጥቕሙ ዝዓዘዘ ይኸውን ምክንያቱ ናብ ደም ዝኣቱ ናይ ኣይረን መጠን ዝለዓለ ስለ ዝኮነ ነገር ግን ያው ምፍዋኽ ናይ ጨጎራ ምቅፃል ስምዒት እንተሃልዩ ግና ድሕሪ ምግቢ ተልውሰድ ይምረፅ ዝለዓለ ቮሚቲንግ መጠን እንተሃልዩ ያው እቲ ታብሌት ናብ ሽሮቦ መልክዕ ይቕየር እሞ ታደ ያው ብሽሮቦ መልክዕ ክትወስዶ ይግበር ማለት እዩ እቶም ናይ ኣይረን ታብሌት እንብሎም ናይ ከብዲ ድርቀት ናይ ሰገራ ፀሊም ሕብሪ ናይ ምዃን ምልክታት ከርእዩ ይኽእሉ እዮም ኣብዚ ናይ ከብዲ ድርቀት ተጋጢምዋ ታደ ፋይበር ሪች ዝኾኑ ምግብታት ሓሰር መሰር እንብሎም ምግብታት ክትወስድ ይግባኣ ለምሳሌ ስገም ክትበልዕ ይግባኣ ዝበሰሉ ሓውሉ ነኽኦም ማለት እዩ ሓምለዎት ኣትክልቲ ክትወስድ ይምከር ማለት እዩ ኣይረን ካብ ምግቢ ክነግንዩ ንኽእል ኢና ንኣብነት ካብ ቀይሕ ስጋ ናይ ደርሆ ተዋፅኦታት ናይ ባሕሪ ምግብታት እንብሎም ከምኒ ዓሳ ሓምለዎት ተኽልታት ከምኒ ብሮኮሊ እዚኣቶም ክበስሉ ኣለዎም ሓዊ ክወቕዖም ኣለዎ ማለት እዩ ኣይረን ብረት ዘለዎም እኽልታት ለውዝ ዘቢብ ብኣይረን ዝበልፀጉ እዮም እዚኦም እና እዚኣቶም ወስዶም ይምከር ማለት እዩ ቫይታሚን ሲ ዝሓዙ ምግብታት ክትወስድ ተላ እዞም
ሲትረስ ፍሩትስ ዝበሃሉ ከምኒ ኣራንሺ፣ ኮሚደረ፣ ብሮኮሊ፣ እንጆሪ፣ ናይ ወይኒ ፍረ እዚኣቶም ብጣዕሚ ብቫይታሚን ሲ ዝበልፀጉ ስለ ዝኾኑ ልክዕ እሳቶም ክትወስዶም ተላ እታ ኣደ ኣብዞርብሽን ኦፍ ኣይረን ብጣዕሚ ይውስኽ እሞ እኹል መጠን ኣይረን ክትረክብ ይሕግዛ ማለት እዩ እታ ኣደ። ካሊእ ብካልሽየም ዝበልፀጉ ምግብታት ፀባን ውፅኢት ፀባን ማለት እዩ እዞም ስቲሙለንትስ ዝበሃሉ ቡና፣ ሻሂ እዚኣቶም እንደገና ሰውነታ ናይታ ኣደ ኣይረን ከይስሕብ ኣብዞርብሽን ኦፍ ኣይረን ስለ ዝቕንሱ ልክዕ ናይ ሰዓት ኣፈላላይ ጌራ ክትወስዶም ይግባእ ማለት እዩ ምስ ኣይረን ሪች ዝኾኑ ምግብታት ክትወስድ ተላ እታ ኣደ። ካሊእ እታ ኣደ እኹል ኣይረን ወይ ድማ ብረት እንድሕር ለየግንየት እንታይ ከጋጥማ ይኽእል? ናይ ደም ምንኣስ ከጋጥማ ይኽእል፣ ኢንፌክሽን ዴቨሎፕ ትገብር ትኽእል፣ ድኻም ኣብ ዘይግዚኡ ምውላድ፣ ትሕቲ ክብደት ምውላድ ያው ከጋጥማ ይኽእል ማለት እዩ። እቲ ካሊእ ወሳኒ ፕሪናታል ቫይታሚን ወይ ድማ ቅድመ ወሊድ እታ ኣደ ክትወስዶም ካብ ዝግብኦ ቫይታሚናት ሓደ እንታይ እዩ? ፎሊክ ኣሲድ እዩ። ቫይታሚን ቢ9 ኢልና ንፅውዖ። ፎሊክ ኣሲድ ናይ ቫይታሚን ቢ ዓይነት ኮይኑ ሰውነትና ሓደሽቲ ሴላት ንምስራሕ ፎሊክ ኣሲድ ይጥቀም ማለት እዩ። እዚ ቫይታሚን እዚ ኣብ ግዜ ጥንስን ቅድሚኡን ምውሳድ የድሊ እዩ። ቅድሚ ጥንሲ ያው እታ ኣደ ንምጥናስ ክትሓስብ ተላ ሓደ ወርሒ ቀዲማ 400 ማይክሮግራም ወይም 0.4 ሚሊግራም ክትወስድ ይምከር። ኣብ ግዜ ጥንሲ ከዓ 600 ማይክሮግራም ፎሊክ ኣሲድ ክትወስድ ኣለዋ ማለት እዩ። ካብ ምግቢ እውን ክንረኽቦ ንኽእል ኢና ፎሊክ ኣሲድ ካብ ለምሳሌ ካብ ሓምለዎት ቆፅላ መፅሊ፣ ሰላጣ፣ ቆስጣ፣ ኣድሪ፣ ካብ ሲትረስ ፍሩትስ እንብሎም ኣራንሺ፣ ሙዝ፣ ፓፓያ፣ ኣቨካዶ ክርከብ ይኽእል ማለት እዩ። ኣብዚ ፎሊክ ኣሲድ እኹል ዝኾነ መጠን እንድሕር ዘይወሰደት ኮይና እታ ኣደ ብኒውራል ቲዩብ ዲፌክት ዝበሃል ናይ ሓንጎል ናይ ነርቭ ቱቦ ጉድለት፣ ናይ ዓፅሚ ጉድለት ኣብቲ ህፃን ይኽሰት ማለት እዩ። ብተወሳኺ እንደገና ናይ ልቢ ችግርን ናይቲ ህፃን ከንፈር ምስንጣቕ ከጋጠም ይኽእል ማለት እዩ። ስለዚ እኹል ፎሊክ ኣሲድ ክትወስድ ኣለዋ እታ ኣደ ማለት እዩ። እዚ ብጣዕሚ ብጣዕሚ ወሳኒ ዝኾነ ናይ ቫይታሚን ቢ9 እዩ ማለት እዩ ፎሊክ ኣሲድ። ስለዚ እታ ኣደ ብጣዕሚ ክትወስዶ ይግባኣ ማለት እዩ። እዚ እቲ ሳልሳይ እንታይ እዩ? ያው ካልሽየም እዩ። ካልሽየም እቲ ሓደን ዋናን ሚነራል ኣብ ግዜ ጥንሲ ክውሰድ ዝግብኦ እዩ። ካልሽየም እታ ኣደ ኣብ ግዜ ጥንሲ ቡቕ ካልሽየም እንድሕር ለየግንየት ኮይና ካብ ኣዕፅምቲ ናይታ ኣደ ወሲዱ ናፍቲ ቆልዓ ይህብ ማለት እዩ። እንታይ ልህብ? ካልሽየም። ኦስቶፖሮሲስ ዝበሃል ናይ ችግር ከጋጥማ ይኽእል ማለት እዩ። እዚ እንታይ ማለት እዩ? ዓፅሚ ናይታ ኣደ ይቐጥን ይልሕልሕ እሞ ብቐሊሉ ክስበር ይኽእል ማለት እዩ። ስለዚ እኹል ዝኾነ ካልሽየም የድልያ እታ ኣደ ብመዓልታዊ እንደገና 1000 ሚሊግራም ክትወስድ ይምከር ማለት እዩ እታ ኣደ። ካብ ምግብታት ክርከብ ይኽእል እዩ ካልሽየም ካብ ፀባ፣ ኣውሶ፣ ርጎ ናይ ፀባ ውፅኢታት ማለት እዩ። ካብ ኣትክልታት እንደገና ከምኒ ብሮኮሊ፣ ጎመን እዚኣቶም ፅቡቅ ናይ ካልሽየም ምንጭታት እዮም። ኣብ ግዜ ጥንሲ ዘጋጥሙ ፀገማት ፕሪክላምሽን፣ ኢክላምሽን ዝበሃሉ ንምቕናስ እንደገና ካልሽየም ብጣዕሚ ይጠቅም ማለት እዩ። እቲ ራብዓይ እንደገና ያው ቫይታሚን ዲ እዩ። ቫይታሚን ዲ ሰውነት ካልሽየም ኣብዞብ ልክገብር ወይ ድማ ልክወስድ ብጣዕሚ ይሕግዝ። ናይ ሰውነት ነርቭታት፣ ጡንቻታት ሰውነት ሕማም ናይ ምክልኻል ዓቕሚ ንክመሓየሽ ይሕግዝ ማለት እዩ ቫይታሚን ዲ። ብተወሳኺ እንደገና ናይቲ ህፃን ዓፅሚ ስኒን ንክዓቢ ይሕግዝ። በብመዓልቱ 10 ማይክሮግራም ቫይታሚን ዲ ክትወስድ ይምከር ማለት እዩ። ኣብዚ እዚ መጠን ካብ ምግቢ ወይም ቅድመ ወሊድ ቫይታሚን ክርከብ ይከኣል እዩ። ካብ ዓይነት ምግብታት እንደገና ቫይታሚን ዲ ካብ ሳልሞን፣ ዓሳ፣ ቱና ቫይታሚን ዲ ዝተሓወሶ ፀባ፣ ጥረምረታት ቫይታሚን ዲ ክርከብ ይከኣል ማለት እዩ። ካሊእ ቫይታሚን ዲ እንድሕር ዘይተወሰደ ኮይኑ እንደገና ሕፅረታቱ ክንርኢ ተለና
ፕሪክላምሽያ ኣብ ለይ ግዜ ምውላድ ጀስቴሽናል ዲያቤትስ እንብሎ ኣብ ግዜ ጥንሲ ዝፍጠር ሕማም ሽኮር ንክውስኽ ይገብር ማለት እዩ። ካሊእ ያው ሓምሻይ እዩ ዴክሳሃክሲኒክ ኣሲድ እንብሎ እዩ DHA እዚ ንዕብየት ዝሕግዝ ናይ ስብሒ ዓይነት ኦሜጋ 3 ፋቲ ኣሲድ እዩ። ኣብ ግዜ ጥንሲ ናይቲ ቆልዓ ናይ ኣእምርኡ እና ናይ ዓይኒ ዕብየት ዝለዓለ ሚና ይፃወት ማለት እዩ። ኣብዚ ልቢ ክንብሎ ዝግበአና ኩሉ ግዜ ኣብ ግዜ ጥንሲ ምግቢ ክትምገብ ተላ እታ ኣደ ዝበሰሉ ሓዊ ዝወቅዖም ተዝኾኑ ይምረፅ ማለት እዩ። ምክንያቱም ዘይበሰሉ እንተኮይኖም ንባዓርሶም ዓርሶም ዝከኣለ ችግር ሒዞም ስለ ዝመፁ ማለት እዩ። እና ምግቢ ክትምገብ ተላ እታ ኣደ ዝበሰለ ተዝኸውን ይምረፅ። እቲ ሻልሻይ እንደገና ኣዮዲን እዩ። ኣዮዲን ያው ሰውነት ናይ ታይሮይድ ሆርሞን ንክምረት ዘድሊ መኣድን እዩ። ናይ ህፃን እንደገና ናይ ነርቭ ስርዓት ንክዓቢ ኣዮዲን ብጣዕሚ ወሳኒ እዩ ማለት እዩ። ወሳኒ እዩ ናይ ነርቭ ስርዓት ናይ ሓንጎል ዕብየት ናይ ኣጥንቲ ናይቲ ቆልዓ ንክንቀሳቀስ ንክሓስብ ኣዮዲን ብጣዕሚ እዩ ዝጠቅም። ኣብ ግዜ ጥንሲ 220 ማይክሮግራም ኣዮዲን በብመዓልቱ የድልያ ማለት እዩ። ኣብዚ ኩሎም ቅድመ ወሊድ ቫይታሚናት ኣዮዲን ዝሓዙ ይኾኑ እዩ። ስለዚ ኣዮዲን ብኣዮዲን ዝበልፀጉ ምግብታት ምምጋባ እታ ኣደ ኩሉ ግዜ ቸክ ክትገብሮ ዝግብኣ ጉዳይ እዩ ማለት እዩ። ካብ ምግብታት ካብ ዓሳ፣ ፀባ፣ ኣጅቦ፣ ርግኦ ኣዮዲን ፎርቲፋይ ዝኾነ ጨው ክትረክብ ትኽእል ማለት እዩ ኣዮዲን። ኣብዚ ብጠቕላላ ጥቕልል ኣቢልና ክንርኢ ተለና ናይ ሎማዓንቲ ፕሮግራም ሓንቲ ጥንስቲ ኣደ ከይወሰደቶም ክትሓልፎም ዘይብላ ኣይረን እና ፎሊክ ኣሲድ እዮም ማለት እዩ ብዋናነት። ካሊእ እንደገና ኣብ ግዜ ጥንሲ እኹል ዝኾነ ፈሳሲ ምውሳድ ኣመጋግባኻ ስርዓት ምስትኽኻል ብፋይበር ወይ ድማ ብሓሰር መሰር እንብሎም ዝበልፀጉ ምግብታት ምምጋብ ብጣዕሚ ወሳኒ እዩ ለታ ኣደ ማለት እዩ። ካሊእ እንደገና በብመዓልቱ ናይ ኣካል ብቕዓት እንቅስቃሴ ተትገብር ይምረፅ። እስካዕ እቲ ሓኪም ጠጠው ኣቢልዮ ዝብላ ማለት እዩ። እዚ ንባዕሉ ዝኸኣለ ጠቃሜታ ስለዘለዎ ብብዙሕ ኣቅጣጫ ማለት እዩ። ስለዚ ክቡራት ተመልከተይ ንሎማዓንቲ ሒዘዮ ዝቐረብኩ ፕሮግራም ፕሪናታል ቫይታሚንስ ወይ ቅድመ ወሊድ ቫይታሚናት ዞም 6 ወሰንቲ እዚኣቶም ይመስሉ ነይሮም። ኣብ ቀፃሊ ብካሊእ ፕሮግራም ሒዘ ክቐርብ እየ ይቀኒየለይ።